ሰላም ከመይ ተምሲኡ ክቡራ ሰማዕትና ዓበይቲ ዜናታት ሃገራት ኖርዲ ከምኡውን ኣገደስቲ ኣህጉራዊ ፍጻሜታት ምስ ዝቐርበሉ ሃርሜኒ ሚድያ ኢኹም ዘለኹም ንሎሚ ሓሙስ 13 ሓምለ ዘዳለናዮም ሓፀርቲ ዜናታት ኣስዒብና ክነቕርበልኩም ኢና ንምክትታልኩም እናዓደምና ቀንዲ ነጥብታቶም ክነቐድም ኣብዚ ወቕቲ ጽድያ ብድምር 305,000 ተምሃሮ ኣብ ሽወደን ኣብ ዝርከባ ዩኒቨርሲታት ናይ ትምህርቲ ዕድል ምርካቦም ካብዚኣቶም ከዓ እቶም 59,000 ትምህርቶም ብእንግሊዝኛ ክከታተሉ ምዃኖም ኣብ እዋን ሓጋይ ብምኽንያት ዕረፍቲ ዝኽሰት ሕፅረት ሰራሕተኛታት ኣብ ክንክን ጥዕና ፀቕጢ ምውሳኹ ከምኡውን ንክስተት ምፍንጃር መትረባት ጋዝ ኖርድ ስትሪም 1 2 ኣመልኪቶም መርመራ ዘካየዱ ዘለዉ ጀርመናውያን ኣብ ሓንቲ ጃልባ ኣስር ንታውጊ ምርካቦምን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ኣብዚ ጽድያ ኣብ ሽወደን ኣብ ዝርከባ ዩኒቨርሲታት ኣመልኪቶም ናይ ትምህርቲ ዕድል ዝረኸቡ ሰባትን ዝከታተልዎ ዓይነት ትምህርትን ዝምልከት ሓበሬታ ትማሊ ተዘርጊሖም ብድምር 305,000 ተምሃሮ ዝዕድል ረኺቦም ኣለዉ ካብዚኦም እቶም ልዕሊ 59,000 ትምህርቶም ብእንግሊዝኛ እቶም ዝተረፉኻ ብቋንቋ ሽወደን ክከታተሉ እዮም ተባሂሉ ኣሎ ዝበዝሑ ናይ ትምህርቲ ዕድል ዝረኸቡ ብፆታ ደቂ ኣንስትዮ ክኾና እንከለዋ ብጠቕላላ 192,000 ደቂ ኣንስትዮ 112,000 ከዓ ደቂ ተባዕትዮ ምዃኖም ሮቢን ዮሃንሰን ካብ ቆንስል ላዕለዋይ ትምህርቲ ሽወደን ገሊጹ ኣሎ ዝበዝሑ ተምሃሮ ዝመርፅዎ ትምህርቲ ሕግን ሜዲስንን ምንባሩ ዮሃንሰን ወሲኹ ጠቒሱሎም ኣብቶም ብእንግሊዝኛ ዝወሃቡ ትምህርትታት ከዓ ቢዝነስን ስነ ቁጠባን ዝበዝሐ ጠለብ ነይርዎም ዝበዝሑ ናይ ደረጃ ማስተርስ ትምህርትታት ብእንግሊዝኛ ዝወሃቡ ኮይኖም ኣህጉራዊ ዝምድናታት ዝበዝሐ ተጠላብነት ኣለዎ ዝበዝሑ ኣመልከቲ ካብ ሃገራት ኣውሮጳዊ ሕብረት ወፃኢ ኮይኖም ብፍላይ ድማ ካብ ፓኪስታን ጋና ናይጀርያን ሽሪላንካን እዮም ብእንግሊዝኛ ካብ ዝወሃብ ናይ ቀዳማይ ዲግሪ ትምህርቲ እቲ ዝበዝሐ ተፈታውነት ዘሎ ኣብ ዩኒቨርሲቲ ሎንድ ዘሎ ዓለም ለኻዊ ንግድ እዩ ክብል ዮሃንሰን ኣጠቓሊሉሉ ኣብ ወቕቲ ሓጋይ ብምኽንያት ዕረፍቲ ዝኽሰት ሕፅረት ሰራሕተኛታት ጽበት ቦታ ተወሳኺ ሰዓት ከምኡውን ኣብ ክፍልታት ህፁፅ ረድኤት ዘሎ መስርዕ ሓዊሱ ኣብ ኣገልግሎት ክንክን ጥዕና ሽወደን ፀቕጢ የስዕብ ከም ዘሎ ኣገልግሎት ዜና ሬድዮ ሽወደን ንሆስፒታላት ድሕሪ ምዝራባ ኣጣሊላ ብፍላይ ድማ ቤሌንክራን ቫርምላንድን በዚ ሽግራት ኣዝየን ከም ተጠቕዓ ማሕበረሰብ ሞያ ጥዕና ሽወደን ገሊጹ ኣሎ ብዘይካዚ ኣብ ዞባታት ስኮና ኖርቦልተን ከምኡውን ኣብ ስቶክሆልም ዝርከብ ዩኒቨርሲቲ ካሮሊንስካ ኣብ ክፍሊ ወፁፅ ሓደጋ ፀቕጢ ሓይሉ ምህላው እዚ ድማ ንንውሕ ዝበለ መስርዕ ምኽንያት ይኸውን ኣሎ ክብሉ ሰብ መዝተን ሆስፒታላት ገሊፆም ኣለዉ እዚ ኩነታት ፅንኩር እኳ እንተኾነ ምስ ዝሓለፈ ወቕቲ ሳመርን ክወዳደር ግና ዝሓሸ እዩ ክትብል ኣብ የቶበሪ ኣብ ዝርከብ ሆስፒታል ግራንስካ ኣካያዲት ስራሕ ሜሪ ታርንጋ ትገልጽ እዚ ኩነታት ፅንኩር እንተኾነ ግና ዘይስገሩን ኣይኮነን ክብል ማሕበራ ስራሕቲ ማሕበረሰብ መዚ ውሽጢ ሃገርን ዞባታትን ኣመልኪቱ ኣሎ እዚ ከምዚ ኢሉና ኣሎ ሓያሉ ሰብ መዚ ጥዕና ተፃጊሞም ውን ይኹን ንሕሙማት ዘድሊ ክንክን ይህቡ ከም ዘለው ተዛሪቦም ኣሎ ተመራመርቲ ጀርመን ንክስተት ምፍንጃር መትረባት ጋዝ ኖርድ ስትሪም ኣመልኪቶም ኣብ ዘካየዶ መርመራ ኣብ ሓንቲ ጃልባ ኣሰርነታጉ ረኺቦም እቶም ተመራመርቲ ናብ ሕቡራት ሃገራት ኣብ ዝፀሓፎ ደብዳቤ እታ ጃልባ ነቲ ነታው ግን መጓዓዝ ኣብ ኣገልግሎት ውዒላ ክትከውን ትኽእል እያ ብምባል ንምፍንጃር መትረባት ጋዝ ኖርድ ስትሪም ዝምልከት ትንተና ማህቦም ማዕከን ዜና ሮይተርስ ሓቢሩ መስመራት ኖርድ ስትሪም 1 2 ዝሓለፈ ዓመት ኣብ ወርሒ መስከረም ብዝተኸስተ ምፍንጃር ምዕናዎም ዝፍለጥ እዩ ኣብ የቶበሪ ኣብ ማሕበራዊ ኣገልግሎታት ዝርከቡ ሓደስቲ ስፔሻሊስት ጉጅለታት ናብ ገበን ናይ ምዝምባል ምልክታት ንዘርእዩ ብቁፅሪ ብርክት ዝበሉ መንስያት ቀሪቦም ኩነታቶም ይሓቱ ምህላዎም ገሊፆም ምስቶም መንስያትን ስድራ ቤቶምን ጥቡቕ ዝምድና ምስራት ከምኡውን ኣብ መንጎ ማሕበራዊ ኣገልግሎታት ቤት ትምህርትታትን ፖሊስን ዝሓሸ ምትሕብባር ምህናፅ ኣብ ዘፃዕሪ ጽቡቕ ፍረ ይህብ ከም ዘሎ ኣካየዲት ክፍሊ ማሕበራዊ ኣገልግሎት የቶበሪ መሪ ላንሽ ሓቢራ ነዞም ዘለዉ ሓደስቲ ኣገባባት ቃልሲ ኣንጻር ውድብ ገበን ዝደረኸ ቅድሚ 2 ዓመት ሓደ ፖሊስ ኣብ ስራሕ እናሃለዎ ድሕሪ ምቕታሉ እዩ በቲ ገበን ወዲ 17 ዓመት ተኸሲሱ ን8 ዓመት ማእሰርቲ ከም ተፈርደ ዝፍለጥ እዩ ዋንጫ ሄልሲንኪ ኣብዚ ዓመት ኣስታት 27,000 ተሳተፍቲ ክስሕብ ምዃኑን ቁፅሪ ጋንታታት ደቂ ኣንስትዮኻ ልዕሊ 300 ብምብፃሕ ክብረ ወሰን መሓዙን ተፈሊጡ ምስ ዓወት ሃገራዊት ጋንታ ፊንላንድ ሄልማር ሪደን ከምኡውን ምቕልቃል ካልኦት ሞዴል ተፃወቲ ተፈታውነት ኩዕሶ እግሪ ኣብ ደቂ ኣንስትዮ ፊንላንድ ርኡይ ዕብየት ኣርእዩ ኣሎ ኣቐዲሙን ብደቂ ኣንስትዮ ፍቱው ዝፀንሐ ኩዕሶ እግሪ ኣብ ሽወደን ተፈታውነቱ እናወስኸ እዩ ዝኸይድ ዘሎ ፊንላንድ ድማ ንዝኣሰር ትስዕብ ኣላ ትብል ሎታ ፔይቲ ዳይሬክተር ውድድር ዋንጫ ሄልሲንኪ ኣብ ፊንላንድ ዝዓበየ ኣህጉራዊ ውድድር ደቂ ኣንስትዮ እዩ
ኣብዛ ሓለፈ 10 ዓመታት ዕብየት ጋንታታት ደቂ ኣንስትዮ ኣብዚ ውድድር ንምእማኑ ዘጸግም ኮይኑ ኣሎ። ቁጽሪ ተሳተፍቲ ብ7 እጥፍ ወሲኹ። ኣብ ናይ 48 ዓመት ታሪኽ ኩዕሶ እግሪ ሃገርና ካብ ዝኾነ እዋን ንላዕሊ ዝተመዝገባ ጋንታታት ኣለዋና። ጋንታታትና ብጠቕላላ 303 በፂሐን ኣለዋ ክትብል ፔትሲ ብኹርዓት ትገልጽ። ዋንጫ ሄልሲንኪ ንኣዋልድ ካብ ብመዘናግዒት ሒዝካ ክሳብ ልዑል ደረጃ ዝበፅሕ 3 ዝተፈላለዩ ምድባት ይቕርብ። ኣብ መንጎ ደቂ ኣንስትዮ ርኡይ ናይ ክእለት ፍልልይ ስለ ዘሎ እዚ ውድድር ምስ ኣህጉራውያን ጋንታታት ናይ ምጽዋት ዝተፈላለዩ ዕድላት ክፈጥረለን እዩ ዝበለት ፔትሲ ኩዕሶ እግሪ ናይ ደገ ነጥፈታት ናይ ጸወታ ብልሒ ናይ ሓባር ስራሕን ብጻይነትን ዝሓትት እዩ። ዘይካዚ ኩዕሶ እግሪ ከም መሕለፊ ግዜ ምጽዋት ዘይከም ካልኦት ዓይነታት ስፖርት ወጻኢታቱ ልዑል ኣይኮነን ክትብል ወሲኻ መልኪታ። ዋንጫ ሄልሲንኪ ንኩዕሶ እግሪ ዘማእክል ስድራ ቤታዊ ውድድር እዩ። ተሳተፍቲ፣ ደገፍቲ፣ ወለዲ፣ መራሕቲ ጋንታታት፣ ደያኑ፣ ሓለፍቲ፣ ሰራሕተኛታት ክሊማ፣ መሻርክትን ተዓዘብትን ዝርከቦም ኣስታት 300,000 ሰባት ክሳተፉ ድማ ትፅቢት ተገይሩሎ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ናብ ህንዲ ኣዝዩ ህቡብ ኢንዱስትሪ ፊልም ቦሊውድ ናይ ተባዕታይ ዓለም እዩ ብዝብል ክሕመኳ እንተጸንሐ ብርግጽ ኣብ ስክሪን ኮነ ካብ ስክሪን ወጻኢ ኣብቲ ኢንዱስትሪ ጾታዊ ኣድልዎ ኣዝዩ ልዑል ምዃኑ ሓደ መጽናዕቲ ኣቃሊዑ። እዚ ብ$2.1 ቢልዮን ዝንቀሳቐስ ኢንዱስትሪ ፊልም ዓመታዊ ኣማይት ፊልምታት ዘፍሪ ኮይኑ ብደረጃ ዓለም ኣብ ህንዳውያን ገዚፍ ቁጽሪ ተኸታተልቲ ኣለዎ። ፊልምታትን ከዋኽብትን ቦሊውድ ኣብ ኣድነቕተን ዘለወን ጽልዋ ኣዝዩ ዓብዪ ምዃኑ እዩ ዝግለጽ። እንተኾነ ግና ኣብ ዝሓለፈ ዓመታት ብዙሓት ፊልምታት ቦሊውድ መስፍናዊ ጽልኢ ደቂ ኣንስትዮን ጾታዊ ወገናውነትን ዘተባቢዑ ተባሂሉ ክንቀፍ ጸኒሑ ኣሎ። እዚ ነቲ ሓደስቲ ከዋኽብትን ምቑፃር ብዳይሬክተራት ዝግበር ልኡም ጾታዊ ምዝመዛ ከይጸብጸብካ እዩ። ኣብ ሙምባይ ኣብ ዝርከብ ታቴ ኢንስቲትዩት ማሕበራዊ ሳይንስ ዝመፁ ተመራመርቲ ኣብ ዘካየድዎ ብዓይነቱ ናይ መጀመርታ ዝኾነ መጽናዕቲ እቲ ኣብ ሲነማ ህንዲ ዘሎ ኣባታዊ ኣተሓሳስባ ኣዝዩ ከቢድን ዓሚቑን ምዃኑ ኣቃሊዖም ኣለዉ። እዞም ተመራመርቲ ኣብ መንጎ 2012-2019 ዝፈረያ ፊልምታት ከምኡውን ኣስታት 200 ገጸ ባህርያት ብምጽናዕ ትንታኖም ኣቕሪቦም ኣለዉ። ብመሰረት እዚ ምርምር ብፍላይተን ኣብ ቦክስ ኦፊስ ዝረኣያ ፊልምታት ጾታዊ ድሕረትን ኣባታዊ ስነ ሓሳብን ከም ዝንጸባረቕን ደምዲሞም። መብዛሕትኦም ተዓዘብቲ ፊልምታት ህንዲ ደቂ ተባዕትዮ እዮም ዝበለት መጽናዕቲ ኣዝያ ሓያል ጓል ኣንስተይቲ ገጸ ባህሪ በዞም ተዓዘብቲ ብዙሕ ከም ዘይትፍቶ ኣጣሊሎም። ኮኸብ እታ ፊልም ካብ ላዕለዋይ ቀጸላ ሕብረተሰብን ወዲ ተባዕታይን እታ ኮኸብ ጓል ኣንስተይቲ ኸ ከምተን ናይ ሆሊውድ ተዋሳእቲ ቀጣንን ጾታዊ ሰሓብነትን ዘለዋ ክትከውን ኣስገዳድ ኣሎ ይብል እቲ መጽናዕቲ። እምበር ክቡራት ሰማዕትና ሎሚ ሓሙስ 13 ሓምለ ዘዳለናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ነመስግን። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።